ጽቡቕ። እሞ ንዓይ ዝደሊ ዝመጸ ሰብ ነይሩ ድዩ? ክሳብ ሕጂ እኮ ዝመጸ ሰብ የለን። ኧረ የለን። ራይ ኣዝመራ፣ ሓደ ነገር እኒአ ክትሕግዝኒ ደልየ። ኣነ? እወ። ሄሉ ሽኮር፣ ብጣዕሚ ሶሪ፣ በጃኺ። ኣነ ከይከስረኪ ስለ ዝፈራሕኩ እየ እምበር ብኻልእ ኣይኮነን። ይቕረ ግበርለይ በጃኺ። ውይ፣ ኣታ ኣምላኽ፣ እንታይ እዩ ዝሰምዕ ዘለኹ? ሕልሚ ድዩ ጋህዲ? በጃኺ፣ ኣነ ከይከስረኪ ስለ ዝፈራሕኩ እየ። ሕጂ ግን ሕድገት ግበርለይ። ኣነ ብሕልናይ ዝተቐጻዕኹ ኣኽለኒ። ሶሪ ኸኣ ትብለኒ ኣለኻ ከይሓፈርካ? እዚ ደኣ ደይ መደይ ኢልካ ዝገበርካዮ ነገር እምበር፣ ተገምጢልካ ሶሪ ክትብለኒ ሕጂ? በል ክትፈልጥ፣ ኣነ ምስ ሓደ ሓሳዊ መደናገሪ ዝኾነ ሰብ ክምርዖ ኢልካ ከይትጽበ፣ ሕራይ? ሄሉ፣ ሄሉ፣ ፕሊዝ። ብሕሉፍ ህይወተይ ኣይትፍረድኒ። ኣነ ከይከስረኪ ስለ ዝፈራሕኩ እየ። በጃኺ ክትርድእኒ ፈትን። በጃኺ ይቕረ በልለይ። ታለ ሓሳዊ፣ ኣምሰሉ። ህዋ፣ ምክብባር ዶ ምትእማን ዶ እናበልካ 10 ግዜ ኣስተምህሮ ዶ ትበኒ ነበርካ? ተገምጢልካ ሕጅስ ተጋግየ ሶሪ ይቕረ በለይ? ኣበይ ዘሎ እቲ እምነት?